ሰዓት 9 ምሸት ኣኺሉ ዜናዊ ፈነወና ንፍልሞ ኣለና። ዝኸበርኩም ተኸታተልትና ከመይ ተምስዩ? ንሎም ሰሉስ 25 ሰነ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍሬም ግደ። ንምክትታልኩም ብኽብሪ እናዓደምኩ ድማ ብቐንዲ ኣርእስቲ ዜና ፍልም። ፍሉይ ልኡኽ መንግስቲ ኢጣልያ ኣብ ኣስመራን ዞባ ደቡብን ኣብ ዝርከብ ልምዓታዊ ቦታታትን ትካላትን ዑደት ኣካይዱ። ቤት ትምህርቲ ስነ ኪነት ደቀ ምሓረ 103 ተምሃሮ ብሰርቲፊኬት ኣመሪቓ። 20 ሰነ ኣብ ሆላንድ፣ ቤልጅየም፣ ዚምባብዌን ደማም ስዑድ ዓረብን ብልዑል ሓበን ተዘኪራ። ደረጃ ዓለም ጠለባት ባህርያዊ ጋዝ ቁልጡፍ ናህሪ የርኢ ከም ዘሎ ተገሊጹ። ብሰንኪ ክሊማዊ ምምዝባል ልዕሊ 1.5 ሚልዮን ዓሌታት ህይወታውያን ከይጸንቱ ተሰጊኡ። ኣብ ናይጄርያ ብዝተኻየደ መጥቃዕቲ ልዕሊ 100 ሰባት ከም ተጨውዩ ተገሊጹ። ካብ ትማሊ 24 ሰነ ጀሚሩ ኣብ ኤርትራ ዑደት ዝፍጽም ዘሎ ብሚኒስተር ትካላት ዋኒንን ሃገራዊ ፍርያትን ኣዶልፎ ኡርሶ ዝተመርሐ ፍሉይ ልኡኽ መንግስቲ ኢጣልያ ሎሚ 25 ሰነ ኣብ ሰዓታት ቅድሚ ቀትሪ ኣብ ዞባ ማእከልን ዞባ ድባርዋን ዝርከብ ልምዓታዊ ቦታታትን ካልኦት ትካላትን በጺሑ። ጋዜጠኛ ሻም ተወልደ ዘዳለዎ ጸብጻብ ይስዕብ። ፍሉይ ልኡኽ ኢጣልያ ኣብዚ ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ሓላፊ ቁጠባዊ ጉዳያት ህግደፍ ኣቶ ሓጎስ ገብረ ህይወት፣ ከምኡውን ሚኒስተር ንግድን ኢንዱስትሪን ኣቶ ነስረዲን መሓመድ ሳልሕን ተሰንዩ ዘካየዶ ዑደት፣ ዲጋ ምስላምን ምስኡ ዝተኣሳሰር ትሕተ ቅርጽን ፕሮጀክት ሕርሻ ሓልሓለን ተዓዚቡ። ኣብዚ ዑደት ኣካያዲ ስራሕ ኮርፖሬሽን ጥሪትን ዘራእትን ሜጀር ክብረኣብ ኣብርሃምን ክኢላታት ናይቲ ኮርፖሬሽንን ብዛዕባ ኣገዳስነት ዲጋ ምስላምን ዝተሃንጸሉ ኣገባብን መጠን ሒዝዎ ዘሎ ማይ፣ ንጥፈታት ፍርያት ጸባን ውጽኢቱን፣ ከምኡውን ኣብቲ ከባቢ ክዋደድ ተወጢኑ ዘሎ ኣግሮ ኢንዱስትሪያዊ ንጥፈታትን ተዋዲዱ ዘሎ ትሕተ ቅርጺ ጸሓያዊ ጸዓትን መብርሂ ሂቦምዎ። ልኡኽ ኢጣልያ ብድሕሪ እዚ ናብ ኣስመራ ብምምላስ ኣብ እዋን መግዛእቲ ኢጣልያ ንዝተሃንጸን ካብ ስራሕ ደው ኢሉ ዘሎን ፋብሪካ ጥርሙዝ ሜሬንጊ፣ ከምኡውን ኣብ ከባቢ ፈሮቪያ ዝርከብ ኣብ 1911 ዝተሃንጸ መስመር መንገዲ ባቡር ኤርትራን ኣብኡ ዝርከብ ኣብያተ ዕዮን ኣብ ዝበጽሓሉ ብክኢላታት መብርሂ ተዋሂብዎም። እዚ ከምዚ ኢሉ እንከሎ፣ ምስዚ ፍሉይ ልኡኽ ሓቢሮም ዝመጹ ኣካየድትን ክኢላታትን ትካላት ጥዕናዊ ምርምር ኢጣልያ ምስ ሚኒስተር ጥዕና ኣሚና ኑር ሑሴን ተራኺቦም፣ ኣብ ጽላት ጥዕና ክግበር ብዛዕባ ዝከኣል ምትሕብባርን ሽርክነታዊ ምትሕግጋዝን ክዘራረቡ ከለዉ፣ ኣካየድትን ወከልትን ሃገራዊ መንገዲ ባቡር ኢጣልያ ድማ ኣብ ድርፎ፣ ዓርበ ረቡዕን ነፋሲትን ንዘሎ መስመራት ባቡር ምድሪ፣ ገለርያታትን ባጎኒታትን ተዓዚቦም። ኣብ ሰዓታት ድሕሪ ቀትሪ ድማ ፍሉይ ልኡኽ ኢጣልያ ፋብሪካ ዓለባ ዛኤርን ኣብ መስርሕ ህንጸት ዝርከብ ፕሮጀክት ኣባይቲ ኣስመራን ኣብ ዝበጽሓሉ፣ ብዛዕባ ድሕረ ባይትኡ፣ ፈጢርዎ ዘሎ ናይ ሽቕለት ዕድላትን ናይ መጻኢ መደባትን ብኣካየድቲ ስራሕ መግለጺ ተዋሂብዎም። ብዘይካዚ ንጥንታዊ ህንጻ ሲነማ ኣስመራ ተዘዋዊሩ ተዓዚቡ። ፕሬዚደንት ኢሳያስ ኣፈወርቂ ንፍሉይ ልኡኽ መንግስቲ ኢጣልያ ትማሊ 24 ሰነ ኣብ ሰዓታት ድሕሪ ቀትሪ ኣብ ኣዳራሽ ደንደን ተቐቢሉ ከም ዘዘራረበ ዝፍለጥ እዩ። ናብ ካልእ ዜና ምስ ንሰግር፣ ቤት ትምህርቲ ስነ ኪነት ደቀ ምሓረ ንክልተ ዓመታት ብሓሙሽተ ዓውድታት ሞያ ዘምሃረቶም 48 ደቂ ኣንስትዮ ዝርከብኦም 103 ተምሃሮ ብ23 ሰነ ብሰርቲፊኬት ኣመሪቓ። እዞም ኣብ መበል 20 ዙርያ ዝተመረቑ ተምሃሮ ብኣውቶ ሜካኒክስ፣ ህንጻ ኤሌክትሮኒክስ፣ ኤሌክትሪሲቲን ስራሓት ዕንጸይትን እዮም ሰልጢኖም። ኣብቲ ናይ መመረቕታ ስነ ስርዓት ዳይሬክተር እታ ቤት ትምህርቲ ኣቶ ወሃብ መሓመድ ዓሊ ኣብ ዘስምዖ ቃል፣ ተመረቕቲ ደሊቦሞን ዘለዉ ፍልጠት ብስራሕ ከማዕብልዎን ከዕምቕዎን ከምኡውን ብቴክኖሎጂ ክድርዕዎ ተላብዮም። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ቴክኒካውን ሞያውን ትምህርትን ስልጠናን ኣቶ ተስፋይ ስዩም ብወገኑ፣ መንእሰያት ብቑዕ ሞያዊ ፍልጠት ንኽቐስሙ መንግስቲ ገዚፍ ወፍሪ ክገብር ምጽንሑ ብምጥቃስ፣ ሰልጠንቲ ኣብ ዝተመደቡሉ ቦታ ብትግሃት ክሰርሑ ኣዘኻኺሮም። ኣካያዲ ስራሕ ንኡስ ዞባ ደቀ ምሓረ ኣቶ ግርማይ እሴት ድማ ተመረቕቲ ብክልሰ ሓሳብን ግብርን ንዝደለብዎ ፍልጠት ኣብ ባይታ ብውፉይ ስራሕ ከም ዘንጸባርቖ ጽኑዕ እምነቱ ገሊጾም። ኣብቲ ዕለት ዝለዓለ ነጥቢ ዘመዝገቡ 10 ተምሃሮ ተሸሊሞም። ኣብ 1998 ዓመተ ምህረት ዝተመስረተት ቤት ትምህርቲ ስነ ኪነት ደቀምሓረ ካብ 2002 ክሳብ 2023 ካብ ዝተፈላለያ ዞባታት ዝመጹ 1328 ደቂ ኣንስትዮ ዝርከብኦም 3432 ተምሃሮ ኣመሪቓ። 20 ሰነ መዓልቲ ሰማእታት ኤርትራ ኣብ ሆላንድ፣ ቤልጂም፣ ዚምባብዌ ከምኡውን ደማምን ከባቢያን ስዑዲ ዓረብ ብልዑል ሓበን ተዘኪራ። ብዛዕባ እዚ ዝተዋሃደ ጸብጻብ ኣሎ፣ ኣርሴማ ኣስመሮም ከተቕርበልና እያ። ኣብ ሆላንድ ከተማታት ኣምስተርዳም፣ ሮተርዳም፣ ኣመርስፎርት፣ ኡትረኽት፣ ዘሄግ፣ ላይደንን ዝወለንን ዝነብሩ ዜጋታት ኣብ ዝወደብዎ ናይ ዝኽሪ መደባት መብጻዕኦም ንትግባረ ሕድሪ ሰማእታት ብምሕዳስ ንመሰሰኒ ማዕከን ሕድሪ ሰማእታት ዝውዕል ብድምር 35,432 ዩሮ ከበርክቱ እንከለዉ ሓላፍነት ምንባይ 34 ስድራ ስዋኣት ወሲዶም። እቲ ገንዘብ 12,210 ዩሮ ብነበርቲ ኣምስተርዳም፣ 11,465 ዩሮ ብነበርቲ ሮተርዳም፣ 4,257 ዩሮ ብነበርቲ ኣመርስፎርት፣ 3,302 ዩሮ ብነበርቲ ኡትረኽት፣ 2,424 ዩሮ ብነበርቲ ዘሄግ፣ 1,774 ዩሮ ድማ ብነበርቲ ዝወለን ዝተበርከተ እዩ። ሃገር ኣብ ረዚን ዝኽሪ ሓበን ብዝብል ቴማ ብ21 ሰነ ኣብ ደማምን ከባቢያን ስዑዲ ዓረብ ኣብ ዝተገብረ ብምብራህ ሽምዓ ዝተሰነየ ናይ ዝኽሪ መደብ ድማ ኣባላት ሃማደአ ኣብ ርእስተን ክጥውርአን ዝጸንሓ 57 ስድራ ስዋኣት ሰለስተ ከም ዝወሰኻ እቲ ዝበጽሓና ሓበሬታ ኣፍሊጡ። ኣብቲ ኣጋጣሚ ንስርሒት ኮማንዶ ቅያ 18 ደቓይቕ ከምኡውን ንተዘክሮታት ግፍዕታት ጸላእን ካልእን ዝምልከት ስነ ጥበባዊ መሰናድኦታት ቀሪቦም። ኣብ ዚምባብወ ከምኡውን ኣብ ኣውራጃ ኳዙሉ ናታልን ካልኦት ከተማታትን ደቡብ ኣፍሪቃ ዝቕመጡ ዜጋታት ብምብራህ ሽምዓን ምንባር ዕምባባን ሰማእታቶም ኣብ ዝዘከርሉ ማዕከን ሕድሪ ሰማእታት ንምስሳንን ጽጉማት ስድራ ስዋኣት ንምጥዋርን ካብኦም ዝሕተት ኣበርክቶ ከም ዝገብሩ ገሊጾም። እዚ ከምዚ ኢሉ እንከሎ ኣብ ዝተፈላለያ ከተማታት ደቡብ ሱዳን ማለት ጁባ፣ ኣዊል፣ ባንቲዩ፣ ኒሙለ፣ ያምቢዮን የይን ዝነብሩ ዜጋታት ኣባላት ማሕበረኮም ሃማደአን መንእሰያት ህግደፍን ኣብ ዝወደብዎ ብምብራህ ሽምዓ ናይ እግሪ ጉዕዞን ስነ ጥበባዊ መሰናድኦታትን ዘጠቓልል ናይ ዝኽሪ መደባት ንመሰሰኒ ማዕከን ሕድሪ ሰማእታት ገንዘባዊ ወፈያታት ገይሮም። ኣብ ንኡስ ዞባ ሰንዓፈ ዝርከባ ትካላት ጥዕና ንቕሓት ህዝቢ ክብ ንምባል ዘካይድኦ ጽዑቕ ጎስጓስ ኣብ ምዕዋት መደባት ክታበት ህጻናትን ቆልዑን ከምኡውን ኣገልግሎት ክትትል ቅድምን ድሕርን ሕርሲ ዓብዪ ኣስተዋጽኦ ከም ዘለዎ ተገሊጹ። ሓላፊ ኣገልግሎት ጥዕና ናይቲ ንኡስ ዞባ ኣቶ ኣሴር ኣልኣዛር ኣብ ዝሃቦ ሓበሬታ፣ እቲ በብእዋኑ ዝወሃብ ዘሎ ክታበት ተርእዮ ሕማማት ብምቁጽጻር ጥዑይ ወለዶ ንምህናጽ ዝዓለመ ምዃኑ ብምጥቃስ፣ ብደረጃ ንኡስ ዞባ እቲ ሸፈነ 90 ሚእታዊት በጺሑ ከም ዘሎ ኣብሪሆም። ኣብ ሸሞንተ ትካላት ጥዕናን 10 ግዝያዊ ነቑጣታትን ኣገልግሎት ክታበትን ክትትልን ቅድምን ድሕርን ሕርሲ ከም ዝወሃብ ብምጥቃስ፣ ካብ ርሑቕ ከባቢታት ንዝመጻ ኣዴታት ኣብ ሓሙሽተ ትካላት ጥዕና መጸበዪ ነፍሰ ጾራት ስለ ዝተዳለወለን፣ ኣብ ዝሓለፈ ሓሙሽተ ኣዋርሕ መጠን መጸበዪ ነፍሰ ጾራት ተጸብየን ዝተገላገላ ኣዴታት ብ15 ሚእታዊት ከም ዝዓበየ ገሊጾም። ተመዝጊቡ ዘሎ ዕብየት ውጽኢት ዝተኻየደ ጎስጓስን ዝሰረጸ ንቕሓትን ከም ዝኾነ ብምሕባር፣ ኣብ ምብራቓዊ ኣጻድፍ ዘሎ ዘይምቹእ ኣቀማምጣ ኣብ ግምት ኣትዩ፣ ኣብ መደበር ጥዕና ጎሎ መጸበዪ ነፍሰ ጾራት ተዳልዩለን ስለ ዘሎ ብግቡእ ክጥቀማሉ ጸዊዑ። ኣብ ሆስፒታል ሰንዓፈ ሓላፊ ስድራ ቤትን ኮምን ነርስ ብርሃነ ዮሃንስ ብወገኑ፣ ዝግበር ጎስጓስን ኣብ ምውጋድ ሃሳይ ልምድታትን ምስራጽ ስነ ፍልጠታዊ ንቕሓትን ጽቡቕ ውጽኢት ይርከቦ ከም ዘሎ ብምብራህ፣ ንዝበለጸ ውጽኢት ሓያል ስራሕ ክቕጽል ከም ዘድሊ ኣረዲኦም። ተገልገልቲ ብወገነን ሳላ ዝተኻየደ ጎስጓስን ኣስተምህሮን ኣብ ዘመናዊ ሕክምና ዝጸንሐን መረዳእታ እናበረኸ ይመጽእ ከም ዘሎ ብምሕባር፣ ቀጻልነት ክህልዎ ተላብየን። ዓንበርበብ ሸር ካምፓኒ ካብ ኣርባዕተ ኣዋርሕ ክሳብ ሓደ ዓመት ብመሰረታዊ ጽገናን ወቕታዊ ኣገልግሎትን ተሽከርከርቲ ከሰልጥኖም ዝጸንሐ 31 ኣባላት ዝተፈላለያ ትካላት መንግስቲ ሎሚ 25 ሰነ ኣመሪቑ። ኣብቲ መደብ 20 ኣባላት ኣህጉራዊ መዕርፎ ነፈርቲ ኣስመራ ኣብ ክልተ እብረ ንኣርባዕተ ኣዋርሕ ብክልሰ ሓሳብን ግብርን፣ 11 ኣባላት ሓይሊ ኣየር፣ ፖሊስ ዞባ ማእከልን ኮርፖሬሽን ኤሪቴልን ድማ ንኣስታት ሓደ ዓመት ብግብሪ ከም ዝሰልጠኑ ሓላፊ ምምዕባል ዓቕሚ ሰብ ናይቲ ኩባንያ ኢንጂነር ናሆም ሚልዮን ሓቢሮም። ዓንበርበብ ሸር ካምፓኒ ኣብ ህንጸት ሃገር እጃሙ ንምብርካት ካብ ዝውክለን ኩባንያታት ዝረኸቦ ፍልጠትን ንዓመታት ዘጥረዮ ተመክሮን ምስ ኣገልግሎት መጓዓዝያ ብዝተኣሳሰር ንዝመጽእ ምዕባሌታት ናብ ሕብረተሰብ ኣብ ምትሕልላፍ ወትሩ ኣብ ጻዕሪ ከም ዝርከብ ተወሳኺ ገሊጹ። ወኪል ሰልጠንቲ ብወገኑ ብዝቐሰምዎ ፍልጠት ንትካላቶምን ንሃገርን ብትግሃትን ብቕንዕናን ከም ዘገልግሉ ቃል ኣትዩ። ኣካያዲ ስራሕ ዓንበርበብ ሸር ካምፓኒ ኣቶ ግርማይ ኣብርሀ ድማ ኣብ 1997 ንመሰልጠኒ ማእከል ዝመስረተ ኩባንያኦም ዓቕሚ ኣባላቱን ካብ ትካሎም ወጻኢ ንዝርከባ ትካላት መንግስትን ንምብራኽን ዓጢቕዎን ዘሎ ቴክኖሎጂ ንምትሕልላፍን ክሰርሕ ምጽንሑ ጠቒሱ፣ ኣብ መጻኢ ብመሰረት ጠለብ ትካላት ተመሳሳሊ ስልጠናታት ብምውዳብ ብዝለዓለ ክደፍኣሉ ምዃኑ ኣብሪሁ። ዝስዕብ ዜናታት ሃገራት ወጻኢ ዝኸበርኩም ተዓዘብትና ንምክትታልኩም ደጊመ ብኽብሪ ዕድመኩም። ዓበይቲ ኢንዱስትሪታት ባህርያዊ ጋዝ ዓለምና ኣብ ዝመጽእ 10 ዓመታት ኣብቲ ጽላት ልዕሊ 1 ትሪልዮን ዶላር ዝግመት ወፍሪ ክገብራ ከም ዝኽእላ ይግለጽ ኣሎ። ዝተሓበረ ጠለባት ባህርያዊ ጋዝ ብደረጃ ዓለም ብሓፈሻ፣ ብደረጃ ኣህጉር ኣውሮጳ ድማ ብፍላይ ብናህሪ ብምዝያድ እዩ። በዚ ድማ ዝዓበየ ክፋል ናይቲ ፍርያት ዋሕዲ ባህርያዊ ጋዝ ኣጋጢምዎን ናብ ዘሎ ሃገራት ኣውሮጳ ከም ዝቐንዕ ብኣግኡ ይእመት። ኣህጉር ኣውሮጳ ኣብዚ ዓመት እዚ ጠለባት ባህርያዊ ጋዝ ንምምላእ ልዕሊ 60 ቢልዮን ዶላር ከተውጽእ ከም እትኽእል ዝእምቱ ጸብጻባት፣ እቲ ኣሃዝ ድሕሪ 5 ዓመታት ናብ ልዕሊ 100 ቢልዮን ዶላር ክብ ክብል ተኽእሎ ከም ዘሎ ሓቢሮም። በዚ ድማ ዓበይቲ ኩባንያታት ባህርያዊ ጋዝ ዓለምና ኣብ ዝመጽእ 10 ዓመታት ጽቡቕ እቶት ከኻዕብታ ከም ዝኽእላ ግምታት ኣሎ። ሃገራት ኣውሮጳ ኣብ ልዕሊ ሩስያ እገዳ ድሕሪ ምጽዳቕን ሩስያ ናብተን ሃገራት ክትገብሮ ዝጸንሐት ሰደድ ባህርያዊ ጋዝ ከም ዘቋረጸቶ፣ ከም ሳዕቤኑ ከኣ ኣብታ ኣህጉር ቅልውላው ጋዝ ከም እተኸስተ ዝፍለጥ እዩ። ብሰንኪ ክሊማዊ ምምዝባል ኣብ ዝመጽእ ቀረባ ዓመታት ልዕሊ 1.5 ሚልዮን ዓሌታት ህይወታውያን ክጸንቱ ከም ዝኽእሉ ተጣበቕቲ ኣከባቢ ኣጠንቂቖም። ብከላ ኣከባቢ፣ ምብራስ ኣግራብን ልዑል መጠን ምግፋፍን እቶም ቀንዲ ጠንቅታት ናይቲ ተርእዮ ምዃኖም እዩ ዝግለጽ ዘሎ። ግጉይ ንጥፈታት ደቂ ሰብ ንማሕድሮ ህይወታውያን ኣብ ሓደጋ የእትዎ ከም ዘሎ ዝገልጹ ክኢላታት፣ ብሰንኩ ብገምጋም ሓደ ካብ ሓሙሽተ ዓሌታት ህይወታውያን ሓደጋ ምጽናት ኣንጸላልይዎ ከም ዘሎ የረድኡ። ኣብ ማይ ዝነብሩ ህይወታውያን በቲ ክስተት ሕልፊ ካልኦት ይህሰዩ ከም ዘለዉ እዩ ዝሕበር። ነቲ ተርእዮ ንምግታእ ቅድሚ 40 ዓመታት ዝተበጽሐ ኣህጉራዊ ስምምዕ ዛጊት ኣብ ተግባር ከም ዘይወዓለ እዩ ዝጥቀስ። ክሊማዊ ነውጺ ንምምካት ኣብ ዓመተ 2015 ኣብ ፈረንሳ ዝተበጽሐ ኣህጉራዊ ስምምዕ እውን ገና ከም ዘይተተግበረ ጸብጻባት የረድኡ። ዕጡቓት ጉጅለታት ኣብ ዝሓለፈ ሳልስቲ ኣብ ሰሜናዊ ምዕራብ ናይጄርያ ብዘካየድዎ መጥቃዕቲ 100 ሰባት ከም ዝጨወዩ ካብቲ ከባቢ ዝተፈነወ ዜና ሓቢሩ። በቲ መጥቃዕቲ ብውሕዱ ሸውዓተ ሰባት ከም ዝተቐትሉ ዝገልጹ ሰብ መዚ ጸጥታ ናይጄርያ፣ ዛጊት ደሃዮም ናይቶም ዝተጨውዩ ከም ዘየለ ኣረዲኦም። እቲ ጭውያ መባድልቲ ንምርካብ ዝተፈጸመ ክኸውን ከም ዝኽእል ንኹነታት ምዕራብ ኣፍሪቃ ብቐረባ ዝከታተሉ ወገናት ይእምቱ። ኣብ ዝሓለፈ ወርሒ መጋቢት ዕጡቓት ጉጅለታት ኣብ ናይጄርያዊት ኣውራጃ ካዱና ኣብ ዝርከብ ቤት ትምህርቲ መጥቃዕቲ ብምፍጻም ሓያሎ ተምሃሮ ከም ዝጨወዩ ዝዝከር እዩ። እቲ ተደጋጋሚ ተርእዮታት ኣብ ምዕራብ ኣፍሪቃዊት ሃገር ናይጄርያን ዘሎ ጸጥታዊ ዘይርግኣት ዘነጽር ምዃኑ ናይ ቀረባ ተዓዘብቲ ይሕብሩ። ቅድሚ ክልተ ኣዋርሕ ናብቲ ዘይተዳህሰሰ ክፋል ወርሒ ዝተወንጨፈት መንኮርኮር ጠፈር ህዝባዊት ሪፓብሊክ ቻይና ንመጽናዕቲ ዘገልግል ቅምሶ ሒዛ ተመሊሳ። በዚ ድማ ህዝባዊት ሪፓብሊክ ቻይና ካብቲ ቀዲሙ ዘይተበጽሐ ክፋል ወርሒ ቅምሶ ከተምጽእ ዝኸኣለት ናይ ፈለማ ሃገር ክትከውን በቒዓ ኣላ። እቲ ቅምሶ ትሕዝቶን ኣቃውማን ወርሒ ንምጽናዕ ተርኡ ልዑል ምዃኑ ክኢላታት ጠፈር ቻይና ሓቢሮም ኣለዉ። ህዝባዊት ሪፓብሊክ ቻይና ኣብ ዓመት 2019 ኣብቲ ብድነ ዝተሸፈነ ክፋል ወርሒ መንኮርኮር ዝለኣኸት ናይ መጀመርያ ሃገር ከም ዝኾነት ጸብጻባት የረድኡ። ናይ ገዛእ ርእሳ መደበር ጠፈር ደኩና ዘላ ቻይና ኣብ ዝመጽእ ቀረባ ዓመታት ነቲ ጽላት ክትዕብልሎ ከም እትኽእል እያ ዝእመት። ሰራዊት እስራኤል ኣብ ወሽመጥ ቃዛ ዘካይዶ ዘሎ ስርሒት ምስ ዛዘመ ናብ ሊባኖሳዊ ምንቅስቓስ ሕዝቡላህ ከም ዘምርሕ ቀዳማይ ሚኒስተር ቤንያሚን ነታንያሁ ኣሚቱ። በዚ ድማ ኣብ መንጎ ሰራዊት እስራኤልን ምንቅስቓስ ሕዝቡላህን ክካየድ ዝጸንሐ ምልውዋጥ ደብዳብ ናብ ቅሉዕ ኲናት ከምርሕ ተኽእሎ ከም ዘሎ ወተሃደራውያን ተንተንቲ ብኣግኡ ይገልጹ ኣለዉ። ኣብ መንጎኦም ክውላዕ ዝኽእል ኲናት ንኽልቲኣቶም ወገናት ከቢድ ዋጋ ከኽፍሎም፣ ንዞባ ማእከላይ ምብራቕ ድማ ኣብ ተወሳኺ ጸጥታውን ወተሃደራውን ቅልውላው ከይሸሞ ተሰጊኡ ኣሎ። ሰራዊት እስራኤልን ምንቅስቓስ ሕዝቡላህን ኣብ ዓመት 2006 ውግእ ገጢሞም ምንባሮም ጸብጻባት የረድኡ። ክልቲኣቶም ወገናት ካብ መወዳእታ 2023 ከካይድዎ ብዝጸንሑ ሕድሕዳዊ መጥቃዕቲ ካብ ክልቲኡ ወገናት ልዕሊ 400 ሰባት ከም እተቐትሉ ይጥቀስ። ኣሜሪካን መሻርኽታን ረብሓታተን ንምውሓስ ኣብ ዞባ ማእከላይ ምብራቕ ዘካይድኦ ዘለዋ ምትእትታው ነቲ ዞባ ናብ ቅልውላው ይሸሞ ከም ዘሎ ምስቲ ከባቢ ቅርበት ዘለዎም ወገናት ይሕብሩ። ህዝባዊት ሪፓብሊክ ቻይናን ፖላንድን ስትራቴጂያዊ ዝምድነአን ንምምዕባል ክሰርሓ ተረዳዲአን። እዚ ዝተገልጸ ካብ 22 ክሳብ 26 ሰነ ኣብ ቻይና ዑደት ዝፍጽም ዘሎ ፕሬዚደንት ፖላንድ ኣንደርዘጅ ዱዳ ምስ ፕሬዚደንት ሺ ጂንፒንግ ኣብ ዘካየዶ ርክብ እዩ። ክልቲኣተን ሃገራት ጽላት ቁጠባ፣ ሕርሻ፣ ትሕተ ቅርጺ፣ ቱሪዝም፣ ባህልን ትምህርትን ኣብ ዝርከብዎም ጽላታት ክተሓጋገዛ ተሰማሚዐን ኣለዋ። ንፖሊሲ ሓንቲ ቻይና ከም እተኽብር ዝገለጸት ፖላንድ፣ ኣብ ምውሓስ ዞባውን ኣህጉራውን ጸጥታ ምስ ቻይና ሓቢራ ከም ትሰርሕ ኣብቲ ኣጋጣሚ ኣነጺራ። እዚ ከምዚ ኢሉ እንከሎ፣ ፕሬዚደንታት ህዝባዊት ሪፓብሊክ ቻይናን ፖላንድ ብዛዕባ ጉዳይ ኲናት ዩክሬን እውን ከም ተዘራረቡ ክፍለጥ ተኻኢሉ ኣሎ። ኣውሮጳዊ ሕብረት ኣብ ልዕሊ ሩስያ ንመበል 14 ግዜኡ እገዳ ከም ዝወሰነ ትማሊ 24 ሰነ ኣፍሊጡ። እቲ ኣብ ልዕሊ 116 ትካላትን ውልቀ ሰባትን ዝጸደቐ እገዳ ብቐንዱ ንጽላታት ንግድ፣ ጸዓትን ፋይናንስን ሩስያ ዕላማ ዝገበረ ምዃኑ ሰብ መዚ ናይቲ ሕብረት ገሊጾም። ነዚ ሓድሽ እገዳ እዚ ዝኾነነ መንግስቲ ሩስያ ተመጣጣኒ ምላሽ ክህበሉ ምዃኑ ኣነጺሩ ኣሎ። ሩስያ ካብቲ ሕብረት ንዝመጻ ዘሎ ኩሉ መዳያዊ ተጻብኦ መልሰ ግብሪ ክትህበሉ ምጽንሓ ዝጠቐሱ ጸብጻባት፣ ዘይምቅዳው ክልቲኣቶም ወገናት እናኸረረ ይመጽእ ከም ዘሎ የረድኡ። ኣውሮጳ ሕብረት ኣደስኪልዎ ካብ ዘሎ ገንዘብ ሩስያ 1.4 ቢልዮን ዶላር ናብ ዩክሬን ከቕንዖ ድሕሪ ምውሳኑ፣ ቀይሕ መስመር ይሰግር ከም ዘሎ ሩስያ ምጥንቃቓ ዝዝከር እዩ። ሩስያ ነቲ ስጉምቲ ንኣህጉራዊ ሕጋጋት ወፍርን ፋይናንስን ዝጥሕስ ዝምታ ክትብል ብምጥቃስ፣ ኣብ ተግባር ከይውዕል ክትጽውዕ ጸኒሓ ኣላ። ዝበዝሐ ካብቲ ደስኪሉ ዘሎ 300 ቢልዮን ዶላር ገንዘብ ሩስያ ኣብ ባንክታት ኣውሮጳ ሕብረት ከም ዘሎ ጸብጻባት የረድኡ። ትማሊ 24 ሰነ ኣብ ደቡብ ኮርያ ሊቲየም ባትሪ ኣብ ዘፍሪ ትካል ብዝተኸስተ ሓደጋ ባርዕ 22 ሰባት ሞይቶም። 18 ካብቶም ግዳያት ዜጋታት ቻይና ምዃኖም ዝጠቐሱ ጸብጻባት፣ ብርክት ዝበሉ ሰራሕተኛታት ናይቲ ትካል ከም ዝቖሰሉ ከኣ ኣረዲኦም። እቲ ባርዕ ብምንታጉ ባትሪ ከም ዝሰዓበ ዝጠቐሱ ጸብጻባት፣ ከቢድ ንዋታዊ ዕንወት ከም ዝወረደ ይሕብሩ። ደቡብ ኮርያ ብሰደድ ፍርያት ሊቲየም ባትሪ ኣብ ቅድሚት ካብ ዝስራዕ ሃገራት ሓንቲ እያ። ዜናታት ንምዝዛሙ ኣርእስተ ዜና ክደግመልኩም። ፍሉይ ልኡኽ መንግስቲ ኢጣልያ ኣብ ኣስመራን ዞባ ደቡብን ኣብ ዝርከብ ልምዓታዊ ቦታታትን ትካላትን ዑደት ኣካይዶም። ቤት ትምህርቲ ስነ ኪነት ደቀምሓረ 103 ተምሃሮ ብሰርቲፊኬት ኣመሪቓ። 20 ሰነ መዓልቲ ስውኣት ኣብ ሆላንድ፣ ቤልጂየም፣ ዚምባብዌን ደማም ስዑዲ ዓረብን ብልዑል ሓበን ተዘኪራ። ብደረጃ ዓለም ጠለባት ባህርያዊ ጋዝ ቅልጡፍ ናህሪ የርኢ ከም ዘሎ ተገሊጹ። ብሰንኪ ክሊማዊ ምምዝባል ልዕሊ 1.5 ሚልዮን ዓሌታት ህይወታውያን ከይጸንቱ ተሰጊኡ። ኣብ ናይጄርያ ብዝተኻየደ መጥቃዕቲ ልዕሊ 100 ሰባት ከም ተጨውዩ ተገሊጹ። ክቡራትን ክቡራንን፣ ሓፈሻዊ ዜናታት ኣብዚ ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ፣ ሮሞሻ።